ما بنا قدموا بنا حل مدافنا ما بنا ينبلي أبي عملي سهد ربا إنك السيمدا ما بنا ينبلي أبي عملي سيتنا يسيحولي نحن هو كتي تقمنا سلامنا عندلي بزي زخد اللو بوز مصلو حزام بزي حزام زخدو تلاويتم سملسو سمخديهم تصوم له توعي لتجمعوا نيخا اتهزبي عب قطر زلو كتما زلو نحق دي خوغ حنا رينا له تسفا يصبغن اموتاتا ندي سلام تخاتاتلتي سول ميديا زلزلكم وسلامكم يبدا عندك اسكنتس ايرتراونت كور مننا تاينرست عصام سبسكرايب جوركم سبسكرايب تغبروا كم لايك جمهور እንዳተላበቁ ሎሚ አዚ አገዳስ ዋን አው ዛባ መደብና መጪናለና ሀናት ሪኢቶሁም አብ ኮሜንት በዝጋጣሚ ንትዝወርድ ሐሳባት ክትህትሞ በዝጋጣሚ እንዳተላበቁ ሓንቲ አዚ አገዳሲት ሪኢቶ ካብ ህዝቢ ዝመጸታላ نتا فيديو تسمعنا بجمرتا ودايا بدحريقه رئيسو خان حسابات كان تهب تبل كاب حدا حونا قدس تخاتاتا لسول ميديا كاب هولاند زمصاتن لامو بزغاطامي تقبيلي يالهو كاب لو متحيزها كتغبره نتتهوني حنا رئيتون متبعانكا دغيمه دغاغيمه بلب خمسغنوك ميدلي اسك حونا انجينير تسفاي انتاي زبللو نسمعيومو بجمرتا رئيتونان حساباتنا كا اب كومنت خنيت كل يقريتها كابت لعلوي أكال دلو خسابتي زوم دزارب دلو دلفلفو دلو حجي إذا سانات كسرار حق أبولا يكون مهنياتو نسرق إنو عوما يفقد اللومني تديك الله مثل المسراق سلازي يفقد اللوم إسحاقن مش هزبخا قلت سخوان كاسلة تسرح نهزبخا حاتيتكا اتخد كحق مورال كبزلو مورال تهبو متبعد اليوم متبعد تهبو سلازي بزح سلاك زريئنا قصاوة دعين معاركون كنا مريتنا كان تايدا كابت خالي أجابة سرارحة فليز بلا سرارحة نحنا هزبي كم هزبي أما أكلنا يد سرحة سرارحة سلازرينا نحنا خاني نسعبك لو من نسعبك أنا خمت سفايت أبايك حساب زي كيركا صباحون كسعبك تراي هزبي تقوملو هاجري تقوملو نجر يخون يس ساينا بالحجون سلام عند لنا أيبلنا إذا زجبر دلون خالتهم كل خال الشرحي سلام دمس أكيدا يكونن سلام دليل أكيد مش فدرال تعرق كيد مش فدلار تزارب عند حر مزاوة وعاقت بلاز نبركات مال وياني كتعرق توسنا لها خونكا مش فدرال زي تعرق الله أبنتك ولا حنت نجري لنا وي مسوم كيت كادي السقاية حقاو مجدي دبلوماسي بحال نسي نخجر ماكم صباح مس وياني حجب جبز الله صباح عند حري وياني مس إيرترا خوينا نفدرال زخونا نجرجرا إيرترا كابتا دوب كسجراي تخلني ويان أنت تجف جيفا بمعاد خوين تراي إيرترا خري أزغر ولا حنت خاطيكلني unless علم لخاو حق أفريسو أب ندوب ويانه أمين دوب إثيوبيا سجيرو which is بزي أفلوت أنا من قسم مالتي حجي إذا زقبر زلوا دو انتاي دو أنا خمسة شفاي عد دويلة حزب إيرترا وش زلوا يتقبلون تراي كل جزية عفين سلو زلوا نتنجر تميلو دلومبر ذكر عندنا تدمرنا على ندالة نابو كومش اوكي حاونا انجينير تسفاي منغسي إيرترا مس فيدرال تزي كوينو مس حوحات زمدنا ويكا دبلوماسي كغبر يبلون انتاي دا مس فيدرال كغبر زلو واو صبغي كم حسب زغاميت كان لها صبغي فيدرال جن دارغا خلت عامت غيرلو كوينا تابع علي إيرترا خبدوج فيدرال ابل علي منغسي إيرترا كوينا تابدوج يعني خلت عامت غيرلو اجي بخمي مجدي منغسي إيرتراس مس فيدرال سممع خجبر ونتي بحري ملكتني بحري انا تدهيبكم ندابل اشفارين جبللو ام حبرا ميدياتات بحري كادي مس فيدرال كسامع منغسي إيرترا اتزغبرو دلو لاونت متحاس ابي احمد لو مت زي رخيبه تبحري دق يترخبو يوم ابنا وتهدراو مرئيت ባህሪ የኛ ነው መርከብን የኛ ነው ዝብል ሰላማዊ ሰልፍ ተኻይዱ ከምኡን ተን ማዕከና ዜናና ኢትዮጵያ 95 ንኹይናት አንጻር ኤርትራ እንድውጃ ዘለዋ እጂ በወገን መንግስቲ ኢትዮጵያ ዳንበር በወገን ኤርትራ ኣብ ልዕሊ መንግስቲ ኢትዮጵያ ኩይናት ኣይተኣወጀን
መንግስቲ ኢትዮጵያ ግን ስነ አምራው ኩናት ካብ ደውጅ ኣብ ልዕሊ መንግስትን ህዝብን ኤርትራ ግን ዳርጋ 2 ዓመት ገይሩሎ ንስኻ ካዓ ዓዲኻ ትፈልጥ ኢኻ ባዕሎምን ኢትዮጵያውያን ይብልዎ ከም ተወሳኺ ናብ ዓዲ ደው ኢለ ኢልካ ነርካ ኦኬ ጽቡቕ ኩላትና ደው ኢልና ተኸታተልቲ ሶል ሜድያ ከዓ ደው ኢሎም እንድሕር ዳ ኮይኖም በዚ አጋጣሚ ኣብ ኮመንት ክጽሕፉ እዮም እስከ ቁርብተይ ስለዚያ በቀይ ባህር ጫፍ ያሉ ሰዎች በሙሉ ቀይ ባህርን እያዘዙ በዚህ ጠቅላላ ያሉ ሀገራት አባይን ደሞ እኛን አታልሙ እንትን አታርጉ እያሉን በዚህ ጉዳይ አንነጋገርም ማለት አይቻልም። የሁላችሁ የዛሬ 50 60 70 ዓመት ኃይለ ሥላሴ ስለ አባይ ሲያወሩ አታስበው ትነካትና ወየውልህ ትሞክራትና ወየውልህ ሲባሉ እኔ አሁን አቅም የለኝም ልጆቼ ይሰሩታል። አሁን ቀይ ባህር ትነካትና ትለኛለህ እኔ አቅም የለኝም ልጆቼ ያመጡታል። ኦኬ ካብዚ ዝዓቢ አዋጅ ኩናት ኣብ ልዕሊ ህዝቢ ኤርትራን መንግስቲ ኤርትራን ኣሎ ኢለ ኣምንን ማለት እዩ ኢንጂነር ግን ብኸመይ መገዲ መንግስቲ ኤርትራ ምስ መንግስቲ ኢትዮጵያ ሰላም ክገብር ክኽእል ኣለዎ መንዲ ንሰላም ተሓሲሙ ኩናት ኣውጅ ዘሎ ኣብ ልዕሊ መንግስቲ ኤርትራን ህዝቢ ሃገር ኤርትራን ፌደራል ኣይኮነን ዋ ሓራይ ምስ ሕወሓት ሰላም ክትገብሩ የብልኩምን ምትእትታው ኣብ ናይ ኢትዮጵያ ትገብሩ ኣለኹም ጽባሕ ንጎ ከዓ እንድሕር ዳ ፌደራል ንወያነ እንድሕር ዳ ሃሪሞ ሻዕብያ ማዕዲ ይኽሪየኩም እንታይ ዳ ክገብር ባዕሎም ዶ ንኣድግን ሓመዱ ከምኡ ከዓ ቤት ጽሕፈት ብሽም ሬጂም ቼንጅ ኣብ ኣዲስ አበባ ከፊቶም ወተሃደራዊ ታዕሊም ዝህቡ ደሎ መንዴ ብልጽግና ኣይኮነ መንግስቲ ኢትዮጵያ ኣይኮነ እንታይ ዳ ኣብ መንግስቲ ኤርትራ በጽሒ ወይ ካብ ኤርትራ በጽሒ ሓራም ዝኸውን ደሎ ንሳቶም ከም ድልያቶም ንብርጌድና ሓመዱ ክዕልሙ ከም ድልያቶም ብሽም ሬጂም ቼንጅ መንግስቲ ኤርትራ አሊኻ ናይ ደገ መንግስቲ ቤት ጽሕፈት ይብካ አዲስ አበባ ዝግበር ዘሎ ኣይትሪእን ዲኻ ደለኻ እንታይ ጸገም ንዓና ሓራም ዝኾነሉስ ንኢትዮጵያ ሓላል ዝኾነሉስ እንታይ ጸገም ኢንጂነር ኣይሰምዓኻ ከይትብል ኣብ ዝለካ ኣብ ኤርትራን ዘሎ ስርዓት ንምትካብ ኢትዮጵያ መሰጋገር መንግስቲ ከም ዝተጣየሸ ኣላው ኮይኖም ኣይተ ገብረ ባህዱራይ ድማ ፕሬዚደንት ናይ መሰጋገር ዝተባሃለ መንግስቲ ኤርትራ ምዃኑ ወግዓው ገይሩሎ ፈላሚ ወይ ከዓ ፋውንደር ናይታ ትራንዚሽናል ኤሪትሪያን ጋቨርንመንት ኢን ኤግዛይል ድብል መሰጋገሪ ናይ ኤርትራ መንግስቲ ናይ ኤርትራ ማለት እዩ እዚ ከዓ እቲ ፍልልያቱ ኣክንዲ ቆዋማዊ መንግስቲ ዘይኮነ እንብሎ ዘለና መሰጋገሪ መንግስቲ ግዴታ መሰጋገሪ ወኪል ድሕዝ ስለ ዘድሊ ስለዚ ናይቲ ኦርጋናይዜሽን ፕሬሲደንት ኮይነ ብዕቱብ እቲ ስራሕ የካይድ ኣለኹ እቲ ኣብ ኢትዮጵያ ተመስሪቱ ዝበሃል ዘሎ መሰጋገሪ መንግስቲ ኤርትራ ነቲ ቃልሲ ብቅድሚት ክመርሕ ድልው እየ ኢሉሎ እታ ማይ ጃሕጃሓበያ ዘላ ብዝብል ኣብቲ ውሽጢ ሃገር ስለ ዝኾነ ኣይ ቲንክ ብዕቱብ ብርኽ ዝበለ መገዲ እቲ ቁርብ ኣካይዳ ቀይርና ናይ ቃልሲ ካይዳ ኣየ ዝብል ዘለኹ ብዕቱብን ብስትራቴጂ ብፕላን ነዚ ንክመራሕ ከዓ ኣይ ቲንክ ካብታ ዝነበረትና ስሎውሊ ባት ሹርሊ ኣብ ብርኽ ዝበለ ኩነታት ክንበፅሕ ክኢልና ኣለና ስለዚ ናይቲ ኦርጋናይዜሽን ፋውንደር እየ ሕጂ ከዓ ከም ፕሬሲደንት ከዓ ነቲ ቃልሲ ብቅድሚት ክመራሕ ድልውን ከም ዝኾንኩ ከዓ ክነግር ይደሊ ኣይተ ገብሩ ባህዱራይ ያሰላልፉ ምስ ትግራይ ዘይኮነስ ምስ ብልጽግና ከም ዝገበረ እውን ኣነፂሩ እዮም ንሕና ምስ ናይ ብልጽግና ኢና ክንሰርሕ ኣብ ትግራይ ኣይከትኩን ኣይከድናን ትግራይ ናቱ ዝኣክል ፀገም ኣለዎ ኦኬ ሰሚዕኻ ዶ ኢንጂነር ኣብ ኤርትራ መንግስቲ ኣሊኻ ቤት ጽሕፈት ሕወሓት ዘይኮነ ወይ ከዓ እቲ ጊዜያዊ መንግስቲ ናይ ትግራይ ዘሎ ዘይኮነ ባይታን ቦታን ሂቦም ኣብ ትግራይ ታዳ ባዕሉ እቲ ስርዓት ብልጽግና እዩ ባይታን ቦታን ሂቦም ስለዚ ንስርዓት ብልጽግና ጸላኢና ክሳብ ዝኾነ ንዓና ንኸጥፍእ ለይትን መዓልትን ይሰርሕ ክሳብ ዝሃለወ ንሕና ስለምንታይ እዩ ንዓና ሓራም ዝኾነሉ ንዓኣቶም ሓላል ዝኾነሉ ምስ ፋኖ ተሰርሐና ምስ ሕወሓት ተሰርሐና ምስ ዝኾነ ሓይሊ
أنصار بالسجنا تسرحنا أنتي تسجن متتتاوي ويسيدنا إجرنا نتأميرنا هريكن كل لنا لساتهم كم دلاتهم وجرو إذا كنا هلكاكم we wish them good luck أب عمق زبالة بدوتات زلوا سبات أب شجر موسى مالتي ስለዚህ በኦሙን ነዚ ከምዚታት ዝመስል ነገራት ኢንተርቴን ክገብሩ ዝኽእሉ ናይ መስለኒ ስለዚ ትስራዓትና ንሕና ምስቲ ዘሎ ፌደራል መንግስቲ እቲ ፓርቲ ናይቲ ብልጽግና ማለት እዩ ብኡ ተኣማሚና ናብኡኒና ኣብ ኣዲስ ኣበባ ዋዕላ ከም ዘካየዱን ሓገዛት ከም ዝረኸቡን እውን ተዛሪቡ እዮም ምስቲ ፌደራል ስለዝበልና ምስቲ ፌደራል ኢና ክንሰርሕቲ ዓላማናትና ብኡ መሰረት ከዓ እቲ ዋዕላ ኣብ ኣዲስ ኣበባ أبتقى مسكلة الدبابي فلوي وري زخانة كبابي أب أكون جبر. أوكي. منجسي إثيوبيا حاجزات دقفات كم زجور لهم كونه يلقاء نتنجارات تن منجسي يرترى أنا مجمتال ويكا قبل لي حزب هاجرن يرترى كوينات أقدم أبي لهم زأوجه نحن خامس حوحات تتراخمنا مس فانو تتراخمنا أنت يحاج أجمع زخانة. أوكي. إذا ترى هاي كونن أبريتوريا أنت وعليهم تفراري ممتي እንዴት እንደዚህ አይነት ነገር ይፈርማሉ ምን ቢሆኑ ነው የሚል ኦይ ነው ዋናው ትልቁ ምክንያት አድግራት ላይ ነበር መጨረሻ በድብቅ ይሄንን ሰነድ ተግባራዊ ከመደረጉ በፊት ኬንያ ላይ ሌላ ስብሰባ እንዲደረግ ተደረገ እዛ ኬንያ ላይ በስምምነቱ ከነበሩት ሰዎች መካከል ሰነዱ ሲረቅ ያልነበረው በኋላ የተጨመረው ሬድዋን እና ከሰነዱ ጋር ምን ሙቀት የሌለው ብርሃኑ ጁላ ሄዱ እዛ ስብሰባ ላይ ምን ተነጋግረው እንደመጡ አይታወቅም እስከዛሬ ድረስ በአደባባይ ማለት ነው ነገር ግን ከዛ ውይይት በኋላ ቲፒኤልኤፍ ማዕከላዊ ኮሚቴ ላይ በዛው በእኛ በመናገኘው መረጃ በደዳውን ይመጣ የነበረው ቲፒኤልኤፍ በኋላም እዛ ሐላላ ኬላይ ላይ ተጨማሪ ውይይት ከተደረገ በኋላ ቲፒኤልኤፍ መሳሪያውን እንደማያወርድ እንደውም አንዱ መረጃ ሲመጣ እዚህ መናገር አለብኝ መሳሪያ ማውረድ የለባችሁም ብሎ አብይ ነግሮናል የሚል መረጃ ከዛው ከሶርስ ሲመጣ እንዴት ነው ይሄንን ነገር ሌላ አብይ ማስተላልፈው ሌላ ማአት መረጃዎች ስላሉት እስቲ ቆይ اوكي بريتوريا وعل تفراري مزموطو خمت زبحال نزينا حالك ويكان حزب تግራይ معيشو تزيكوينو تايدا تتيديف اطوارو نخيرك ويكان نخيورد نكلل امحران ايرتران مهرامي بريتوريا وعل تفراري ممتيوم كم هون اب كينيا ازي تحق ግዴለም ለግዴው ብዬ ይሄንን ሰርጄ ነው መረጃውን ያስተላልፍኩለት ያለ እዚህ ጋር ታንደርጋቸው ጠቅላይ ሚኒስትሩ ፕሪቶሪያ ላይ መሳሪያ ማውረድን እንግዲህ ተሸንፎ ነው ኋት ሄደው የወታደራዊ ሽንፈት ነው እዛ አድርግ የተባለውን ብቻ ሊያደርግ የሚችል እንደሆነ ነው በወቅቱም ያመን ነው ለጠቅላይ ሚኒስትሩ ይሄንን ሐሳብ ለምን ቀየሩት ለምንድን ነው ኋት መሳሪያ እንዳይፈታ የፈለጉት ምናልባት እዚህ ላይ ግልጽ የሆነ ነገር አለ አሁን እንግዲህ ምን መሰለህ መሳይ ሌሎች ነገሮች ስንጨምር ይሄ ነገር ዝም ብለው እነሱ ያሉት ነው ወይስ ሪሊ ተብለዋል የሚለውን በጣም ግልጽ ያደርግልናል እነዚህ ሰዎች እዛ ቦታ ማዕከላዊ ኮሚቴ ላይ የሚነጋገሩት ነገር በሙሉ ነው ሌላም መረጃ ነው የሚመጣው እዛ ሀገር ላይ ወርቃቸውን ከፋፍለው ማን ቤት እንዳስቀመጡት ብራቸውን ከፋፍለው እነማ ቤት እንዳስቀመጡት የት ቦታ ከባድ መሳሪያዎቻቸው በጀርባ የሚተኮስ አይሮፕላን ማውረጃ ስቲንገር ሳይቀር እንዳላቸው ዝርዝሩ አለ እነዚህ ሰዎች አሁን እዛ ቦታ ላይ ያነሱት መሳሪያ ነሰሰሪ አይደለም ነው እንግሊዝኛ ቃላት ነው ከተጻፈው የመጣው ነሰሰሪ አይደለም መሳሪያ ማውረዳችሁ ብሎናል ያሉት ሪፖርት ያደረገው እሱ ብቻ አይደለም የሰላም ስምምነቱን የሚቃወሙት የአማራና የኤርትራ ኃይሎች ስለሚሆኑ ከማዕከላዊ መንግስት ጎን ሆነን እነዚህ ሁለት ኃይሎች እንወጋለን የሚል ንግግር 3 ጊዜ ነው ከዛ ስብሰባ اوكي انجينير تسواي سميخه كنت تسواي قبرني ايرتران محران مهرامي تي اب بريتوريا كومون دحيرون اب كينيا استخايد السمع اذا خاب كونه سلامنتاي نحنا كنقبر
حرام زغصر له إثيوبيا وين كأ دلياتهم علينا خصمو كم حلال كم قدس جركا زجبر دلو أنا خرداني كلني اسكتوا وساخة بعلم إثيوبيا وين مالت زأمونو أتتصجم أمن قصنا دا أمبر أمن قصي إرترا يكون دلو أبتي 4 كيلو دا أمبر من قصي إرترا نقينات أوجن من قصي إرترا مبشي نإثيوبيا كودكتن كابتفاتن نحبارا وربحة تزي كوينو زغونا نجارات أبوسا نجاريلا سكان اسمعي ኤርትራ መካከል ላለው ችግር ዋነኛው ችግሩ የኛ መንግስት ነው። በኢትዮጵያና በኤርትራ መካከል ላለው ችግር ዋነኛው ችግሩ የኛ መንግስት ነው። በመጀመሪያ ደረጃ በጦርነቱ እንደተጀመረ ከቲፒኤልኤፍ ጋራ የኤርትራ መንግስት ከኢትዮጵያን ባይደግፍ ኖሮ ለራሳቸው ኢንትረስት አላቸው። የኢትዮጵያ መንግስት የደገፉበት ቲፒኤልኤፍ ማጥፋት ይፈልጉ ነበር። እሱ ምንም እንትን የሚል አይደለም። ሆኖም ግን የኤርትራ መንግስት ባይደግፍ ኖሮ ጦርነት ውስጥ ባይገባ ኖሮ ዛሬ አብይ የሚባል መሪ አይኖረንም ነበር። that's very clear። ከዛ በኋላ አብይ ያደረገው ነገር ምንድነው? ቲፒኤልኤፍን ካዳከመ እንትን ካለ በኋላ the first thing ያደረገው ምንድነው? አሜሪካኖቹ ጋር ሄዶ ይሄ ኤርትራን እናንተም እንደማይወዱት ግልጽ ነው። እኔ መሳሪያ ከሰጣችሁኝ ከስልጣን እንዲወርድ አደርጋለሁኝ ብሎ ወደ አሜሪካኖቹ ጋር ሄደ። እንግዲህ የካሃዲነቱ ሪሊ ምን አይነት ሰው እንደሆነ የሚገልጽልህ ነው። አሜሪካኖቹም ኦኬ معرف እንደይ ከሐዳም አብይ አህመድ አብቲ ዝነበረ ሁነታት ማለትዮ ለመንግስትን ህዝብን ሀገርን ኤርትራ ኸይዱ ለአሜሪካውያን አጽዋርን ገንዘብን ሃቡን ጥራሕ ዳምበር ለመንግስት ኤርትራ ነኻልዮም ወላ ሓደ ጸገም ዘለኒ አይኮንኩን ብምባል እቲ ጸገም ኣብ መንግስትናን ኣብቲ ኣብ 4 ኪሎ ዘሎ ስልጣን ተቋጻጺሩ ዘሎ አብይ አህመድ ተዘይኮይኑ ኣብ ልዕሊ መንግስት ኤርትራ ወላ ሓደ ሪኢቶን ሕቶን የብለይን መንግስት ኤርትራ እንደሺ ንአብይ አህመድ ንኽህሉ ክሳብ ዝዓለት እዚኣ ታራ ነይርዎ እዩ። እሱ ከዓ ሓባራዊ ስራሕ ንሕወሓት ንምጥፋእ ብላሎ ማለት እዩ። ካብዚ ንላዕሊ እንታይ ይጭብጥ ባዕሎም ኢትዮጵያ እናተማጎቱ ንሕና ከም ኤርትራውያን ጭብጥታት ኮለና ባዕላቶም እንዳተዛረቡ ኣፅዋርን ገንዘብን ሃቡን ጥራሕ ዳ እምበር ንኤርትራ ባዕለይ ከጥፋየ ቃዛ ክገብራየ ኢንጂነር ተስፋይ እዚኣ ከም ኣብነት ማለት እዩ ካልእ ሓደ ነጥቢ ልዒልካ ማለት እዩ ናብ ኤርትራ ደው ኢለ ነይረ ወላ ሓደ ነዚ ሰላም እንታይ ትብል ንስማዓያ እሞ ምስና ቅሬታ ጽባሕ እንድሕሪ ወያኔ ምስ ኤርትራ ኮይና ንፌደራል ዝኾነ ነገር ጌራ ኤርትራ ካብታ ዶብ ክሰግር ኣይትኽእልን እያ ወያነ እንተተጀፍጂፋ ብማዕዶ ኮይኑ ጥራይ ወንታይ ዳና ኣቱዳ እንታይ ክንገብር ክነኣቱ ኤርትራ ክሪኣ ዝኽእል ዋላ ሓንቲ ከኣቱ ይክእልኒ አንለስ ዓለም ለኻዊ ሕጊ ኣፍሪሱ ኣብ ንዶብ ወያነ ኣሚን ዶብ ኢትዮጵያ ሰጊሩ which is ብዘይ ኣፍልጦ ናይ መንግስቲ ማለት እዩ ዓለማዊ ሕጊ ጥሒሱ እኮ ኦረዲ እኮ ኣብቲ ትየሩ እኮ ገይርዎ እኮ እዩ ሓይሊ ስኢኑ እምበር ኣብይ ኣሕመድ እኮ ክስማዓካ ፀኒሐ እኮ ኢንጂነር ክሰምዖ ፀኒሐ ኻ ክበሃል ዝፀንሐና ንሕና ዝበልናዮ ደይኮነስ ኢትዮጵያውያን ዝብሎስ ኦረዲ ዳን ወዲኡ እኮ እዩ ሕጊ ናይ ዓለም ጥሒሱ እኮ እዩ أنا 120 مليون የባህር ሃቡኒ የኛ ባህር መርከብ የኛ እንዳበለኮ ወታደራው ሰልፍ እኮ ገይሪ ኃይል ስለዘይረኸበ እዩ ኦኬ ሕጂ እዚ ዝግበር ዘሎ ጽምዶ ዶ እንታይ ዶ ኣነ ከም ተስፋይ ዓዲ ደዊለ ህዝቢ ኤርትራ ውሽጢ ዘሎ ይተቀበሎን ጥራይ ኩሉ ግዜ ተዓፊኑ ስለ ዘሎ ነቲ ነገር ትሚሉ ዘሎ እምበር እዚ ክርንዲና መቸም እዚ ሰላም እዚ ኩሉ ህዝቢ ኤርትራ ይደሊ ኣብዚያ እስከጽሓፉ እወነ ሰላም እዛ ኢንጂነር ተስፋይ ዝብላ ዘሎ ከዓ ሓቂ እንድሕርዳ ኮይና ከዓ ኣብ ኮመንት ጽሓፉ ማለት እዩ ኣነ እወነ ሰላም 99 ሚእታዊት ህዝቢ ኤርትራ ይቅበላይ 99 ሚእታዊት ነጥቢ 9 ህዝቢ ኤርትራ ይቅበለይ ንሰላም
تاخوين غتصل اوكي نسخا دو ويلكا مالت نا حدا سب نخلت سب رخيكا تكون تخ ابزق نسمع يوم وزي السلنا مالت كابتن حرنا تو هاجر ممصا هاجر مهنات يحيل نديم زياده حيلغا اتمكل خال كان بعلو زياده ها نستتابوتات برجعنا تغعزونا مالت جي تناصنت አለው ቦቱ እትሰላሙን አሎ جي بفلا يبزن تعامت 3 عامس تخسو ورا تخسي اي سمعنا لنا سمعنا قرب تنفاس غيرنا علنا جغا مزي قمدو ملاتات غاز ديناتات طعم نفاسات ينفس اللهم سوا كملالنا سي منسي بوم هن بانا سلام غيرو اب هنصت هاجر اب معباله اب زماننا امتي ودلو تكنولوجي اب كندي ابرتن اب قلتمطم من زخيد اب تكنولوجي توافيرو اتمنسي اب هنصت هاجر كوافر كا تميتي ناي واحد ناي كلها تميتي هاري معيني حجون مسمع اوكي ازيا كاوشت عادين تتصمدو زحونا ناي كوينات حربنيا زغونه سونكول تريو دلو مالتي خا معسكر كانيو دندن باقا نتتصمدو نسلامس حزب ኤርትራ ሃንቆ ይሊ ጽበ ከምዘሎ እዩ ገሊጹ ኣብዚያ ላይ ኣወል ሓውና ወሪኹም ወኒኹም ኣዴታትና تعبز بلوه لومي يخبل زصلل زلو بسب زبله نسلام استراتيجيكاو صمدو خغبر ا بوليتيكا نبور تري يمو هاي اسمر نابلكو نخيد نابروا مرب كزاوركم دقحا بوي زياتن عبدوبا دلو يحواتنا ناديتاتنا كمون نظام هصاونتي دقنا كمون يحواتنا زخونو مالتيم بتحواس تريو مالهم لعل خنداي نتسلامنا في قمو خمزلو يزري مالتي هو حزب ኤርትራ ነዚ ናይ ጽምዶ ወይ ካ ነዚ ናይ ሰላም ኣይደጎፎን ወይ ካ ኣይቅበሎን ኢልካ ምዝራ ማለት ኣነ خرداني ክልዩ እንታይ ትገምጋም ርእይቶኹምን ሓሳባትኩም ክትቡ ምርኣይ ወይ ካ ምስማዕ ምእማን ስለ ዝኾነ اوكي بوغن تግራይ ካስምዑ نحن هوكت يتقمنا እዝጋ بوغن تግራይ سلامنا ندلي بزي زخدلو بوز مصلو حيزم بزي حيزم زخدو تلاويطم سملسو سمخديو እትጽምዶ ተባሂሉ ተጀሚሩ ኒኻ እቲ ህዝቢ ኣብ ገጠር ዘሎ ከተማ ዘሎ ንሓቂ ድዩ ወግሕና ሪና ተስፋ ይጽበገን አሞታት አነደ ስለዚህ ደቀም ማነደይ ሓመድዮም አነ ንሕና በዚ ሰም በዚ ሕዋቲና ማለት ግዜ ፈሊናኒ ህዝብታት ካብ ሰላም ይዘትፉ ኣብ ኩናት ኣየትፉን ስታት ኤርትራን ትግራይን ዘሎ ዝነበረ ሕውነታዊ ታሪክ ዳግም ተመሊሱ ህዝብታት ካብን ናብን ይራኸቡ እዮም መንገድታት ተኸፊቶም እዮም ናይ ንግዲ ምልውዋጥ ኣሎ እዩ ካሊእ ዝበሃል ዝኸበርኩም ተኸታተልትና ናይ ሎሚ ጉዕዞና ካብታ ጥንታዊትን ታሪካዊትን ከተማ ኣክሱም ተበጊስና ናብ ከተማ ራማ እዩ ካብታ መሰረት ስልጣነ መመክሒት ትግራዋይ ናይ ዜማን ናይ ጽሑፍን ማህደር ዝኾነት ከተማ ወፂና ኣፍታ መውቀል ጅግንነት ዝኾነት ከተማ ኦኬ ክቡራት ተኸታተልቲ ትርኢቶን ሓሳባትን ትህቦ ሃናፂ ነቐፌታን ርኢቶኹምን ብልብ እንዳመስገንኩ ኣብ ኮመንት ክጽሕፉ ነዚ ኣነ ክብሎ ዝጸንሐኹ ናብቲ ዝቕጽል መደብ ናብኡ ከብለኩም ኦኬ ከምዚ ኣብ ርእሲ ጽሒፈ ዘለኹ ኦኬ ኣብ ፌስቡክ ከምኡ ኣብ ቲክቶክ ተቆሪጹ ኸይድ ስለ ዝረኣኽዎ ሚርያም ቢተወደድ ጓል ጀግና ጓል ቢተወደድ ያ በዚ አጋጣሚ ኣብዚ ዝነበረ ዘረባ ማለት እዩ ዝኸደ ብዙሓት ነዚ ዘረባ ኣሽሪፍኩም ማለት እዩ ኣብ ቲክቶክ ይኹን ኣብ ፌስቡክ
ንቤተወደድ እንዳወልኩም ትዛረቡ ነርኩም ጓሉ ግን ብትክክል ተረዲእዋ እቲ ኣወል ወይ ከዓ እቲ ኣብ መንጎኦም ዝነበረ ምስ ብርሃነ ብትክክል ተረዲእዋ ነቦኣ ከምዘይ ምዃኑ ኣብዚ ጽሑፍ መምህር ሓሳብ ስናይ ቅሬታ መምህር የሴፍ ወርቁ ኣስራት እቲ ጽሑፍ ጽሒፎ ኣሎ እዚ ንቤተወደድ ኣብርሃ ከምዘይ ምዃኑ እንታይ ደኣ እቲ ዝተባሃለ ኢሉ ብትክክል ኣብዚ ጽሑፋት ጽሒፎ ዘሎ ብጣዕሚ ካብቶም ተቃወምቲ እዩ ግን ስለ ሓቂ ደው ኢሉ ማለት እዩ እዚ ዝበሃል ዘሎ ቤተወደድ እንዳተባሃለ ዝዝረብ ዘሎ ዘረባ ስኡልካ ምዃኑ ማለት እዩ ስለዚ እቶም ኣብ ማሕበራዊ ሚድያታት ኣብ ፌስቡክ ዲኹም ኣብ ቲክቶክ ናይ ሚርያም ጓል ቤተወደድ ሓፍትና ስእሊ ጌርኩም ንኸተራሳስኑ ዘየለ ሓበሬታ ምብሃብ ስእላ ጠቂዕኹም ዘየለ ነገራት ትገብሩ ዘለኹም ካብ ከምኡ ተቆጠቡ ንሳ ኦልሬዲ ፈሊጣቶስ ሓሶት ምዃኑ እቲ ዝተባሃለ ጌጋ ኣራዳድኣ ምዃኑ ኣብቲ ናታ ገጽ ፌስቡክ ከይድኩም ክትርእይዎ ትኽእሉ ኢኹም ስለዚ ሚርያም ብጣዕሚ ደስ ደብል ኣብ ሂወትኪ ዓወትን ኣሳልጦን ሙሉእ ጥዕና ይምነየልኪ ሚርያም ቤተወደድ ስለቲ ሰናይ ካብ ስምዒት ወፂኺ ብርድኢት ነቲ ዝኸይድ ዝነበረ ቀልጢፍኪ ዝዓገትክዮ ማለት እዩ ነቲ ዝኸይድ ዝነበርኪ ቀልጢፍኪ ዝዓገትክዮ ምስጋና ይግባኣኪ ሞ ቴንኪዩ ክብለኪ ይደሊ በዚ ኣጋጣሚ ኣብኡ ከይድኩም ከተንብቦ ትኽእሉ ኢኹም እታ ፌስቡክ ኣብ ዝንሃልትኩም ኣብኡ ኣሎ እቲ ሙሉእ ትሕዝቶ ማለት እዩ መምህር ጆስ ከዓ ቴንኪዩ ብምቕፃል ኣብ ክልል ዓፋር እቶም ካብ ትግራይ ኣባላት TDF ዝነበሩ ከብሊሎም ናብ ዓፋር ዝኸዱ ደለው ደሞዝ ወይ ከዓ ብገንዘብ ተዓሲቦም እንታይ ይገብሩ ምህላዎም ኣብቲ ዝሓለፈ እዋን እውን ተገሊጹ ነይሩ ሕጂ ከዓ 7 ብወዲ አንጥሩ ከም ዝተረሸኑ ይሕበር ኣሎ 7 ብወዲ አንጥሩ ከም ዝተረሸኑ ኣብኡ ከዓ እንታይ ኣጋጢሙ ንዝብል ከዓ ሃይለ ደደቢት ሚድያ እውን ዝገለጾ ነይሩ ናብኡ ከብለኩም 7 ግን ወዲ አንጥሩ ከም ዝረሸኖም እውን ሓበሬታ ወፅእ ኣሎሞ ንዝያዱ ተሕዚ ዝበልክዋ ትግራይ ኣብ ክልተ መቂሎም ተወሰኑ ካብቲ ሓደ ከባቢ ካብቲ ሓደ ገጽ ትግራይ ኮነን ዝብልዎ ዘሎ ወይ ናህና ይኮነን ዝብልዎ ዘሎ ብዓረዳኢ ዝተወሰነ ካብቲ እውን ተወሰነ ስለ ዝኾኑ ዝኸዱ እዚኦም እዮም ብረት ተለዓዒሎም ናልባሽ እውን ሓደጋ እውን በፂሑኹም ዝኾነ እዩ ተነጊርና ዘሎ እቲ ሓደጋ ዕሪና ኢንቨስቲጌት ጌርና ክነቕርቦ ኢና ወዲ መን እዩ ተወቂዑ ወዲ መን እዩ ተጎዲኡ ወዲ መን ከ ብሂወት ዘሎ ወዲ መን ኣብኡ ሕጂ ከምቲ ዝብልዎ ማለት እዩ ብኣውራጃይ ራያ ዓድዋ እንድርታ እንዳተባሃሉ ከምዚ ኣብ ማሕበራዊ ሚድያ ትርእይዎ ናይ ጌታቸው ረዳ ናይ ሓደ ከምኡውን ናይ ዓድዋ ናይ ሓደ እንዳበልካ ዝግበር ኣብቲ ክልል ዓፋር እውን ኣብ ነንሕዶም ብረት ከም ዘለዓሉ ተኽሲ ከም ዝነበረ ተወሳኺ ከዓ 7 ወዲ አንጥሩ ካብ ኣዲስ ኣበባ መፂ ነቲ ጉዳይ እቲ ስጉምቲ ኣብ ልዕሊ 7 ሰባት ከም ዝተወስደ ከምኡውን ኣብቲ ዝነበረ ነንሕዶም ውግእ ማለት ናይ ተኽሲ ምልውዋጥ ከም ዝሞቱ ከም ዘለዉ እውን ሃይለ ይነግረኩም ኣሎ ሃይለ ከም ዝሞቱ ይነግረኩም ኣሎ ኣብ ዝቕፅል ሽማ ዝርዝር ክነግር ኢና ብል ኣሎ ሃይለ ክብል ከለኹ እከለይለ ብሰብ እምበር ብኸባቢ ይኮነን ዝብል ዘሎ ወዲ መን ወዲ ገብረ ማርያም ዶ ወዲ ወልደ ማርያም ስለዚ ገብረ ማርያም ይኹን ወልደ ማርያም ትመርድኡ ኣብዚ ኮይና ክነርድኦ ኢና ምንም ክግበር ኣይከኣልን ደቅኹም ከይትሰዱ ካብ ዝኾነ ይኹን ኩርናዕ ትግራይ ደቅኹም ከይትሰዱ ከይመትኹም ንኽንብል መርኣያ ክኾኑ ምእንታ ናብዚ መፂና ክነቃልዑም ኢና ደቂ መን እዮም እቶም ዝሞቱ ኣይናገሩን መን ጉድኣት በፂሕዎ መን ተወቂዑ ቅድሚ ሕዚ እውን ናብኣይ ንሕና ከምዚ እንተኮይኑማ ክንምለስ ኢና ንዝበሉ ተኸታቲሎም ኣብ መንገዲ ቀቲሎሞም ክልተ ቆልዑ ቀቲሎሞም ትምለስ እንተኾንኩም ማይሎም ክምለሱ ዝኽእሉ እቶም ስንቅን ዕጥቅን ከመላልሱ ዝተመደቡ ሓይልታት ጥራሕ እዮም ኣብ ትግራይ ኣብ ውሽጢ እኒሄ 9% ኢልና ረዳይ ኣነ እውን ነጊረኩም እየ ኣብ ውሽጢ እኒሄ ዝሕምስ ዘሎ ሕዚ እውን ክሕምስ እዩ ናይ ትግራይ ድህንነት ማንም ሰፍላዕ ድህንነት የኢሉ ሰፍላዕ እንዳበልካ ድህንነት የለን ድህንነት ከመይ ከም ዝስራሕ ንፈልጦ ኢና ናይ ኢንተሊጀንስ ስራሕቲ ከመይ ክስራሕ ከም ዘለዎ ናይ ዓለም ማለት ኣንቢብካ እትረኽቦ ጥራሕ እኳ ምትግባር እንተዝከኣለ ብትግራይ እቲ ህዝቢ ባዕሉ ፖለቲከኛን
ናይ ኢንተለጀንስን ስለ ዝኾነ ኩሉ ዝርድኦ ህዝቢ ስለ ዝኾነ ህዝቢ ዝሕልዋ ነይሩ ተዓዲ ማንም ጎታት ግን ከምኡ እየ ኢሉ ጎታታት እንዳበለ ዓዲ ከብልዕ ኣንታ ጊደፉ እንደው እዮም እኒአው ንእከለ ከምዚ ኢሎም ዝኣተው ከምዚ ኢሎም እዮም ንእከለ ንኽኣቱ ዝተገበረን ኢንተለጀንስ እዩ ንመረዳእታ ምእካብ ክምችወሎም እዩ ግደፉ ኢልና ነጊርናኩም ሓይለ ናይ ግለሰባት ሽመልዒለ ክበኣስ ናይ ግለሰባት ሽመልዒለ ንባዕለይ ፀገም ከምፅእ ድልየት ስለ ዘለና ይኮነን ተዓዲ ተብልዕዋ ኣለኹም ሰራዊት እውን ሞዘዝ እንታይ ክገብሩ እዮም ፅበይዎም ዘለው ወሰን ወሰን ዓፋር ይስልጥኑ ኣለዉ ክንብል ከለና ሽዑ ዘይእርምዎ ኣብ ዓፋር ኣትዮም ይስልጥኑ ኣለዉ ክንብል ከለና ምስ ዓፋር ዲል ገይሮም ዘይእርምዎ እምብለይ እንተተባሂሉ ኦፕሬሽን ዘይስራሕ ክልተ ፍረ ቆልዑ ኣትዮም ከምዚ ዓይነት ፖለቲካ መስርሒ ግዜና እውን መወድእ ቃልስና ከይንውድኦ ከምዚ ይገብሩ ኣለዉ ከም ቆልዑ ግን ከይዶም ነንባዕሎም እዮም ተታኺሶም እዚ ፀገም ክፈትሕዎ ኢሎም ኣብኡ ዘለዉ ምስ ኣበዮም ወደን ጥሩ ስለ ዝኾነ ዝሕምሳ ዘሎ ምናልባሽ እንታይ ዓይነት ታሪክ ከም ዝፀሓፈሉ ሰብ ዘይፈልጥን ንሱ ስለ ዝኾነ ዝሕምሳ ዘሎ ንሱ እውን ከኣሊ ኣይከኣለን ንወደ ሸብር እዮም ነጊሮም ወደ ሸብር ከይዱ ኣሎ ወደ ሸብር ወደን ጥሩ ካልኦት እውን ዘለውዎ ኣብ መጋል ኣለዉ ኢለ ሓቢረኩም ሰበር ኢልና ኢና እንደም ኣቲና ተመሊስኩም ረኣይዎ ኣብ ቻናልና ከይዱ ንሱ እውን ኣይከኣላን ካብ ዝገርመኩም ነንባዕሎም ተባኢሶምስ ካብ ትግራይ ጎቲቶም ዝወሰድዎም ዘታለልዎም ምዕራቅ ኣብይዎምስ በዓል ወደ ሸብር መፅኦም ክሽምግሉ ምዕራቅ ኣብይዎምስ ናይ ኢትዮጵያ መከላከያ መፅኡ ክሽምግሎም ገይሮም ተረፍ መረፍ ስቃጥላ ተረፍ መረፍ ዘን ሬንጀር ክዳን تقدم حزب زنورنا مكلاكيا زي ملسوا مالتي بايزو وتادر حوي كون زقاصلو يملسوا تزملسوا حطاطيوم هيومم سا سلازغبرلهم نسم كعرقوم نا برهانو جلاي ريبورت غير وتحدقت توايسمون كعرق زي يخلو عراق زي بلهم انه علم كدمامط زي يخلو سبات مخانهم تمزو وسدوهم ون تمز سيطنوهم ون صوعوهم نابغانن تزقيروهم صر عدم كسلف زغبروهم كيرموهم زي يخلو مخانهم كاو حاليفو ارمتنا ግን ተምጨፍጨፍትና ባዕሎም مخانهم تزعزن ولا شفتو እንደو شفيت كاس انتنا اسه تግራዋይ شفتا مخان كوي حيش ካብዚኣቶም ብልጽግና ዘሽፈቶም እዮም ብልጽግና መጽኺ ዓርቆም ገይሮም ማለት ስለዚ በተሓደገጽ ከመይ ዝበለ ዕብዳኒ እንሄ ከም ሰራዊት ትግራይሲ ከመይ ይንዕቅዎም ይኾኑ ምስኦም ዝነበሩ ነው ስለ ዘሎ ሓደ ቆዛም ነይሩ ለየ ናለ ከራር ዝወቅዕ ማለት እንዳተታኸሰ ዝወቅዕ ቆልዓ ኣሎ ንሱ እውን ለካስ ወፂ ኣብ ኣኾይኑ ከራር ይወቅዕ ነይሩ ተረፍ ሬንጀር ናይ ኢትዮጵያ ተኸዲኑ ይገርም ይበቃ ከምዚ ዝበለ ጉዳጉድ የለ ዓድኻ ኺድካ ምኻድ እዚና ተሓደን ሪኦ ነዚኦም ክእሮሙ ዝግበኦም ብጋኑ እንዳሃለው ሕጂውን ክእሮሙ ይግበኦም እንተተኻኢሉ ምስ ዓፋር መንግስቲ ተዘራሪብኩም ስናይ ዓፋር ፀጥታ ሓይሊ ተዘራሪብኩም ወፅዎም ካብ ዓፋር ተደልዮም ይጥፍኡ ናብ ካልዮም ንትግራይ መሊስካ ምትኳስ ዝበሃል የለ ልብ እንተሃሊዎም ገዞም ይመለሱ ይቅርታ ኢሎም ተዘይ ኮይኑ ግን ሓደ ነገር ይገበሩ እንተዘይ ኮይኑ ግን ኣብኣ ተኸይዳውን ኦፕሬሽን ክትስራሕ ኣለዋ ባህል መከላከያ ናይ ኢትዮጵያ እንዲ ዘሎ ፕሪቶሪያ ፍሪስ ወሎ ማለት ካልኣይ ንሲ ፕሪቶሪያ ፍሪስ ወሎ ማለት ፀረ ትግራይ ዝኾነ ሓይሊ ከሰልጥን ተጀሚሩ ኣፍሪሰየ ያለኹ ዝብል ደብዳቤ ይልእኸልኩምን ምፍራስ ማለት ከምዚ ምፍራስ ማለት ምዕራብ ዘይምምላስ ማለት ምፍራስ ማለት ሰሜን ምዕራብ ዘይምምላስ ማለት ምፍራስ ማለት ደቡብ ትግራይ ኮማንድ ፖስት ዶ ብግዛዕ ደ ማሕድር ኣለኹ ኢልካ ደቡብ ትግራይ መሬት ዓደማትካ መሓዝ ማለት ምፍራስ ማለት ፀረ ትግራይ ዝኾኑ ከምዚኦም ዝበሉ ቆልዑ እናታለልካ ትግራይ ምብስባስ ማለት እንታይ ኢኹም ትጽበዩ ኣብኣ እውን ከይድካ ዝኾነ ነገር ክትስራሕ ኣለዋ ባህሊ እያ ጽባሕ ንግሆ ክልተ ፍረ ንሳቶምን ናይ ኢትዮጵያ መከላከያ ወሲኹ ካብ ኦሮሚያ ካብ ግዛዕ ወሳሲኹ ተጋሩነን ዓለም ተዋጊኦም ክብለና እዩ ናብ በራጊድ ክቕይሮም እዩ ሓደ ሓሙሽተ ዝኾኑ ተጋሩ እትዩ ተጋሩ እዮም ትኽክል እዛ ሃይለ ዝብላ ዘሎ ነጥቢ ቀልጢፍኩም ነዚ ጉዳይ እዚ ክትኣልይዎ ተዘይክኢልኩም ኣብቲ ክልል ዓፋር ዝግበር ዘሎ ምትኽኻብ ካብ ዝተፈላለዩ ክልላት ናይ ኢትዮጵያ ኣኻኺቡ
ገለ ከተጋሩ ጠፋሻት ንዶሞዝ ኢሎም ዝነብሩ ወይ ከዓ ንጅቦም ባንዳታት ንዓኣቶም ኣኺቡ ኣብ መንጎ ትግራይ ተጋሩ ዝተፈጥረ ኩናት ብምባል ኣንጻር ተጋሩ ነንሕድኩም ከባላዓኩም ምዃኑ ሃይለ ገለ ክግበር ኣለዎ ክብል ከሎ ኦፕሬሽን ክገብር ኣለዎ ሕወሓት ናብ ክልል ዓፋር ከኣቱ ክኽእል ኣለዎ ነቲ ሓይሊ ክድምስሶ ክኽእል ኣለዎ ወይ ከዓ ንሚለ ክቆርፅ ክኽእል ኣለዎ ሚለ ሒዙ ክደራደር ዓቕምን ብቕዓትን ኣለዎ እዚኣ ክትገብሩ ተዘይክኢልኩም እዚ ጉዳይ እዚ ምትእትታው ናይ ደገ ሓይልታት ስለ ዘለዎ ከይተበገሰ ከሎ ቀልጢፍኩም ኦፕሬሽን ክትገብሩ ከም ዘለኩም እዩ ሃይለ ኣብዚ ኣይሰማማዐ ትኽክል ኣለኻ ሃይለ ንሕና እውን እሱ እንዳበልና ኢና ፀኒሕና ብኮማንድ ፖስት ዶ ብግዛዕ ዶ መሓድር ኣለኹ ኢልካ ደቡብ ትግራይ መሬት ዓደማትካ መሓዝ ማለት መፍራስ ማለት ፀረ ትግራይ ዝኾኑ ከምዚኦም ዝበሉ ቆልዑ እናተሃለልካ ትግራይ ምብስባስ ማለት እንታይ ኢኹም ትፅበዩ ኣብኣ እውን ከይድካ ዝኾነ ነገር ክትስራሕ ኣለዋ ባህሊ እያ ፅባሕ ንግሆ ክልተ ፍረ ንሳቶምን ናይ ኢትዮጵያ መከላከያ ወሲኹ ካብ ኦሮሚያ ካብ ግዛዕ ወሳሲኹ ተጋሩነን ባዕሎም ተዋጊኦም ክብለና እዩ ናብ በራጊድ ክቕይሮም እዩ ሓደ ሓሙሽተ ዝኾኑ ተጋሩ እትዩ ተጋሩ እዮም ባዓቶም ባዕሎም መራሕቲ ገይሩ ተጋሩ እዮም ባዕሎም ክብሎም ናብኡ ተቐይሮም ኣለዉ ክብለና እዩ መፂ ግን ክወግአና እዩ ብርግፀኝነት እዚኣ ክገብራ እዚኣ እንታይ ገበረ ተፍሽልዋ ፅቡቕ እዚኣ ንክገብራ ትፅበይዋ ከዓ ዋጋ ትኸፍልዋ ንስኹም ኢኹም ነውሪ እዩ ከመይ ትግበሩ መንእሰይ ትግራይ እንደገና ምስሓቱ ክዋጋእ እሞ ብናታትኩም ስንፍና ብናይ ሰራዊት ውሳነ ስንፍና ምክንያት ኢትዮጵያ ተላጊፃትልናስ ካፍቲን ኣኪባ ዘምፃቶም ዓሰስ ገሰስ ንዖም ክዋጋእ መይሱ ካሊእ ዋጋ ክኸፍል ነውሪ ኢኹም ትገብሩ ዘለኹም ትክክል ኣይኮነን ዝኾነ ነገር ግበር ክኽእል ኣለዎ ባህሊ እያ ናይ ዓፋር ዓበይቲ ዓዲ ኣነ ዛሪበዮም ነይረ ነጊረኩም እየ ንትግራይ ትወግዕ ዕሾኽ ኣብ ዓፋር ክትፈሪ ክትበቁል ኣይንደልን ክንጥይቕ ኢና ናይ ዓፋር ህዝቢ ኢሎም ናይ ዓፋር መንግስቲ ኢሎም እዚኣ ዝከታተላ መንግስቲ ይኾን ዘሎ ሃይለ መንግስቲ ኣይኮንኩን ሓቲትና እዮም ንሱ ምዃኑ ተሓሳቦም ፈሊጥና ኣለና ኣክቲቪስታት ናይ ዓፋር ይረኽቡና ኣለዉ ኣቶም ሰብ ዓድና ከውድእዋ እዮም ውፁ እንደወልልና ነቶም ምናትኩም ኢሎም ንሕና ዳ እሞ ከዲዖምና እንደኸይዶም ትኽክል ዋላቶም ናይ ዓፋር እዮም ነቲ ጉዳይ ናብ ካልእ ኣንፈቱ ይኸይድ ከም ዘሎ ኣብኡ ይተኣኻኸቡ ኣለዉ ንትግራይ ንምህራም ንትግራይ ሃሪምካ ኸ ናብ ኤርትራ ምምፃእ ምዃኑ ንሕና ኣቐዲምና ፈሊጥና ኣለና ኣብቲ ውሽጢ ኢትዮጵያ ክሳብ ዝሃለው ግን ፌደራል መንግስቲ ግን ንማዕረ ክንደይ ንትግራይ ኣብ ሓደጋ የውድቓ ከም ዘሎ እዩ እቲ ሓበሬታ ዝመፅእ ዘሎ እሞ እስከ ናብቲ ዝቕፅል መደብ ናብኡ ከብለኩም ኩላትኩም ተኸታተልቲ ሶል ሚድያ ደጊመ ደጋጊመ ኣብዘ ዘለኹም ሰላምኩም ይብዛሕ ሓናፅር ርእቶኹምን ሓሳባትኩምን ነቐፌታኹምን ኣብ ኮመንት ክፅሕፉ እንዳተላበኹ ክንድቅስ ክንትስእ ኤርትራውነት ክቡር መንነት ኣይንረስዕ እንዳበልኩ ካብ ፀርፊ ወዲ ፀርፊ ወፂና ኣብ ሓሳብ ዘተኮረ ክንዛረብ በዚ ጋጣሚ ይዕድመኩም ይቐኒየለ ታንክታቶም ናባና ቅኒዖም ቃላቶም ናባና ቅኒዖም ውጥናቶም ናባና ቅኒዖም ዘለዉ ሓይልታት ንሕና ናይ ሰላም ፅምዶ ስለ ዝኾናሲ በጃኹም ኢልና ነተን ታንክታሲ ማይ ድጋም ጌርና ዲና ካብቲ ኢዶም ክንሕድጎም ዘለና ከመይ ዝሓስብ እቲ ርእስኹም ርእሲ ናይ ሰብ ተኮይኑ ናይ ሰብ ርእሲ እንተኮይኑ እዚ ፅምዶ እዚ እኮ ናይ ሰላም ፅምዶ ኣይኮነን ናይ ኩናት ፅምዶ እዩ ኣንቱም ገለ ሄዶታት ባሕሪ እንተኾነ ትቡና ተዘይተሂብኩምና ከዓኒ ኣብ ቀፃሊ ወለዶታትና ምውሳዱ ኣይተርፎን እዩ ክንወስዶ ኢና ክብል እንከሎ 4 ኪሎ ሰሚዕኹም እንዲኹም ንሱ ዲ ሓገብ ዝበሃል ህዝቢ ኤርትራ ንሱ ዲ ሰላም ኣይደልን ኢኻ ዝበሃል ህዝቢ ኤርትራ እሳት ጨንወን እዛ ከም እቲ ኣራእስኩም ገንቢ ዝጨንወና ሓሳው ርእሲ ዘይሓስብ ርእሲ ለኽባጥ ርእሲ ኣዝዩ ዘፅላእ ኣተሓሳስባ ንሕና ትንገብሮ ኢና ንገብር እንተኾነ ሰላም ድሌትና እዩ ሰላም ኣይኮነን ከዓ ከመይ ጌርና ተፀሚድና ነቲ ፀላእ ነፍሽሎኻ ንሰርሕ ፅምዶ እኮ ብዙሕ እዩ ፅምዶ ሓይልኻ ምድልዳል እዩ ፅምዶ ሜዳኻ ምስፋሕ እዩ ፅምዶ ፖለቲካኻ ምስፋሕ እዩ ፅምዶ ንፀላኢ ምምንጣል እዩ ምቕዳም እዩ ፀላእ ዝሓሰቦ መሬት ምምንጣል ፀላእ ዝሓሰቦ ህዝቢ ምምንጣል ማለት እዩ
صمدو نصلاي طرح يدخل صرف مقبار مالتي صمدو قدم خينات نخينات مفشال مالتي امول غري ايتام فدي ما بينا ايتام فدي قدمو بينا ايتام فدي حل مدافنا ايتام فدي ما بينا ينبلي ايتام فدي ابي عمبلي ايتام فدي سهد ايربا ايتام فدي انك السيمودا ايتام فدي ما بينا ينبلي ايتام فدي